ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላምኩም ይብዛሕ ኣብ ዝተፈላለየ ኩርናዓት ዓለም እትርከቡ ተኸታተልቲ መደባት ሲነማ ሰመረ። ብእነቕርበልኩም ትሕዝቶታት ትዓግቡ ክትህልዉ እናተተስፎና፣ ከም ወትሩ ንሎሚ እውን መበል 16 ክፋል ሓቀኛ ዛንታ ኣነን ንሳን ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 15 ክፋል ሓቀኛ ዛንታ ኣነን ንሳን፣ ሲራክን ሰሚራን ዝጀመርዎ ዕላል ናብ ቆይቂ ከም ዝበጽሐን፣ እዚ ኩሉ ድማ ዳንኤል ብማዕዶ ኮይኑ ይዕዘቦ ከም ዝነበረን፣ ዓወት ንመሓዛ ሰሚራ ሉላ ረኺቡ ንሰሚራ መሓዛኣ ካብ ዳንኤል ክትርሕቕ ክትምዕዳ ከም ዝነገራ፣ ኢሳያስ ብዛዕባ እቲ ሓሲቦሞ ዘለዉ ጸወታ ንራሄል ክነግርዋ ሓሳብ ከም ዘቕረበ፣ እንተኾነ ግን ሲራክ ከም ዝተቓወሞን ኢና ተኸታቲልና ነይርና። መበል 16 ክፋል ሓቀኛ ዛንታ ኣነን ንሳን ትቕጽል። ንሰሚራ ካብታ ዝላለያ ግዜ ኣትሒዘ ኣብ ርእሲኣ ክቱር ተገዳስነትን ናይ ምርኣይ ሸውሃተይ ኣዕብየ ነበርኩ። ብተምሳጥ ዝፈለመ ቅርበተይ ከኣ እናሓደረ ናብ ፍቕሪ ገጹ ኣሰኮመኒ። ሕዱር ፍትወታ ከም ቆልዒ እናሓደረ ፈኸም ይብል ስለ ዝነበረ፣ ገለ ተበግሶ ንኽወስድ ዝድርኽ እዩ ነይሩ። መንገዳ ቀጻሊ ብኣፍ ደገ ገዛና ብምንባሩ፣ ተምሳጠይ ንኽዕንግል ዓቢ ሓገዝ እዩ ኣበርኪቱ። ሰርቢ ጽባቐኣን ትዕድልታን ከም መስትያት ኣብ ዓይኒ ሕልናይ እናተመላለሰ ይቕጀለኒ እሞ፣ ፍቕረይ በሪኹ፣ ብራሕሲ ፍትወቱ ኣብ ልበይ ክኹደም ይፍለጠኒ ነበረ። ልዙብነት ዕላላ እናተመላለሰ ስለ ዝኳሕኳሓኒ፣ ቃንኡ ንምስማዕ ኣብ ህርፋን ተጸሚደ ነበርኩ። ዋሕዚ ቃላታ ምስ ማይ ክረምቲ ተመሳሳልነት ዘለዎ፣ ኣብ መኽዘን ኣእዛነይ ክዓስል ድማ ማንም ጸገም ዘይነበሮ ላህጃ ነበረ። ኣብኣ ዘሎ ምጭውነት ተበርቢሩ ዝውዳእ ኮይኑ ኣይስምዓንን እዩ። ጽባቐ ብዓይኒ ጠማቲኡ ከም ዝበሃል፣ ካብ ምድናቓ ዘዕረፍኩሉ ግዜ ኣዝዩ ውሑድ እዩ። ኣብ ርእሲኣ ዘለኒ ኣድናቖት ብሚሕ እውን እንተኾነ ዝመመ ኣይነበረን። ሰሚራ ብሓለንጊ ፍቕራ ንስምዒተይ ተቖጻጺራ ከም ሓወልቲ ካብ እተቖመኒ ወርሒ ተገምጊሙ ነበረ። ጽምዋ ይብርሃኒ እኳ እንተነበረ፣ ናይ ሰሚራ ፍቕሪ ካብ ዝዓስለኒ ንደሓር ግን ወርወር ፍቕራ ኣዕሚቐ ንኽሓስብ ቀሲቡኒ ነበረ። ኣብ ርእሲኣ ዝሓደረኒ ፍትወት ዝተፈላለየ መግለጺታት ይወሃቦ እኳ እንተነበረ፣ ብዘይካይ ግና ዝርድኦ ኣይነበረን። የግዳስ፣ ፍቕሪ ኣብ ልበይ ቀንበይበይ ብምባሉ፣ ዋኒነይ ንኽርስዕ ደራኺ ሓይሊ እዩ ነይሩ ንዓይ። ዳንኤል፣ እንታይ ዲኻ ኢልካያ ነዛ ጓል? መንፈስ ሉላ ደሓን ኣይነበረን። ፍረ ገጻ ከም ንፋስ ነፈይጥ ዝሃረሞ ሻሕኪሩ ተራእየ። ዋላ ስንባደ ቅልጡፍ መልሲ ንኽህብ ገደደኒ። ምስቲ ርእየላ ዘይፈልጥ ሓድሽ ተርእዮ ኣንሂሩ ዘምጽኣ ጉዳይ ንዓይ ጓናዩ ዝነበረ። ዳንኤል፣ ሓቂ ዘይትዛረብ? ገጻ ጓሂ ዓሰሎ። ገለ እንተ ዘይትብላ ማዕረ ክንድዚ ኣይምባህረረትን። ሕሉፍ ሓሊፋ ጸርጸር ክትብል ጀሚራ ኣላ። ስምዒታ ካብ ባዶ ዝብገስ ዘይምንባሩ ገጻ ይሕብር ነበረ። እመንኒ ሉላ፣ ካብቲ ዝተባሃልናዮ ወጻእ ዝበልክዎ የብለይን። ቀልባዕባዕ በልኩ። ሒዛቶ ዝመጸት ጉዳይ ንመንፈሰይ ዝጻረር ከይከውን ስግኣት ነበረኒ። እንታይ ደላትኪ? ትህበኒ ሓሳባት ቅድሚ ዝኣገረ ሰናይ ክኾነለይ ተተስፈኹ። ኩነታታ ስግኣት ኣሕዲሩ ስክፍታ ከም ዝሕንገጥ ገይሩኒ ነበረ። ዝበለትኒ የብላን፣ ግን ዘረባኣ በቲኻ ኣስቀጠት። ገጻ እውን ሓድሽ ተርእዮ ከም ዝጎነፎ ዕጥርጥር በለ። ደቀቕቲ ዒንታ ትኹረት ከም ዝበዝሖም ንየማነ ጸጋም ኣሽከርከሩ። እንታይ ግን ኢልካ ዘረባኻ? ሉላ፣ እንታይ ድና ኮይና? ላንጋ ላንጋ ስምዒት ክዓስለኒ ኣይደንጎየን። ዘረባ ከይወድአ ዝኸልፈኒ ሰብ ኣመና እዩ ዘጨንቐኒ። ዳንኤል፣ በጃኻ ኢለካ ሓግዘኒ። ቃላታ ናብ ምሕጽንታ ኸብለሉ፣ ዘይርጉእ መንፈሳ ዓቕሊ ይሃባን። ዘይኣመላ ክትነብዕ ስለ ዝጸንሐኒ እየ ዘረበካ ዘለኹ። ሃንደበት ዘይተጸበኽዎ ኮይኑ ስለ ዝጸንሐኒ ድማ እየ ተጨኒቐ ትርእየኒ ዘለኻ። ኣብ ርእሲኣ ናይ ሓደራ መብጻዕ ስለ ዘለኒ ኸኣ። ንዝወረዳ ጸገም ኮነ ራህዋ ግድን ክካፈሎ ስለ ዘለኒ እየ ዘዋጥረካ ዘለኹ። ዝያዳ ኩሉ ግና ምስ ምርኻብኩም ኣዛሚደ ገለ ዘይምርዳእ ኣጋጢሙ ከይኮን ስለ ዝሰጋእኩ እየ። ግሉጽነታ ዝገመቶ ነበሮ። ሉላ፣ ዝኾነ ተኸየጣለልክ ዲኺ ክትዛረብኒ ዘለኺ? ኣብ ርእሲኣ ዝነበረኒ እምነት ኣብቲ ግዜ ኸይብረስ ተጠራጢረ ነበርኩ። ዳንኤል፣ መንፈሳ እኮ ደሓን የለን። የዒንታ ብንብዓት ቆርቂሩ። እንታይ እሞ ክብለካ እየ? ዘረባኣ በቲኻ ርእሳ ደፍአት። ሓዘን ናይ መሓዛኣ ናብኣ ደጊሱ ኸይከውን ስግኣት ይበረኸ። እመነኒ ሉላ፣ ካብቲ ዝተባሃልናዮ ወጻእ ዝበልክዎ የብለይን። ንትወስዶ ስጉምቲ እንተሓገዛ ካብ ዝተባሃልናዮ ብመጠኑ ኣፍኣንኩላ። ከም ቀደማ ኣብ ርእሰይ እምነታ ኸጉላዕልዑ እዩ ድሌተይ። ካልእ ከ? ገጻ ገና እሱር ነበረ። ጸቕጢ ንመንፈሳ መናኒሁ ከም ቀጣፊ ቀልባዕባዕ ኣበላ። እመንኒ፣ ዝበልክዎ የብለይን። ርእሰይ ከም ጠበቕ እናነቕነቕኩ ተናዘዝኩላ። ምስ ሰሚራ ኣብ ዝተራኸብናሉ ግዜ ከይተረድኣኒ ጌጋ ፈጺመ ኸይከውን ክዝክር እኳ እንተፈተንኩ፣ ቅንጣብ ዝርድኣኒ ጌጋ ግን ኣይረኸብኩን። እሞ እንታይ ረኸብዋ ደኣ ክብል እየ? እዋይ ሽግር! ወላእላእ በለት። ዕርገት ስምዒታ ከም ዕድመ ዝበልዐ ነጸላ ተመናንሀ። ግን እኮ ደብተር ዝኽረይ ገናጺለ ሃሰስ በልኩ። ሃንደበት ጎፍ ንዝበለትኒ ዝኽሪ ከቋሲ ተበጉሰ የዕበኹ። እሂ ዳንኤል፣ ሉላ ውሽጣ ስለ ዘይረግአላ ኣዒንታ ኣብ ርእሰይ ጸመደተን። ካባይ ክትፈላለ ኸላ ጽቡቕ እያ ነይራ። ካባይ ምስ ተፈለየት ግና ሲራክ ረኺብዋ ነይሩ እዩ። ርግጸኛ ዲኻ? እሞ እንታይ ደኣ ኢልዋ ይኸውን? ሕቶኣ ወጣሪ ነበረ። ዝተባህልዎ እኳ ዝገይርዋኖም። እንተኾነ ኣብ ዕላላቶም ከምቲ ማዕዶ ኮይነ ዘቕለብኩሉ ጸርጸር ክትብል ርእያ ነይራ። ሽፍንፍን ምባል ስለ ዘይብርሃኒ ሓሳባት ኣይሃብኩ። እንታይ? ሰንበደት ካብ ትጽቢታ ወጻኢ ስለ ዝኾና። ዓርቢ 1 ሚያዝያ ጸሓይ ናህራ ነክያ ጩራታታ እናሰሓበት ትንቆት ነበረት። መሬት እውን ካብቲ ዝወዓለ ኩነታት ብዝፍለ ጠለሲሉ ምኡዝ ንፋስ ኣዛሪቡ ኸፊ። ኣግራብቲ ከባቢ ብዝነበረ ንፋስ ዝተዛነዩን ክመስሉ ብህድኣት ኔው ነጀው ካብ ምባል ሓሊፎም ንተዓዛቢኦም ከይተረፉ ብህድኣቶም ተምሳጥ ፈጢሮም ተወዝወዝ ኣብ ምባል ተጸሚዶም ነበሩ። ከባቢ ሰዓት 5:45 ናይ ምሸት እዩ። ኣብ ገዛና ዝነገሰ ሙቐት በብቑሩብ ናብ ከትከት ዝብል ቀዝሒ ክቕየር ናይ ካልኢታት ግዜ ጥራዩ ሓቲቱ። ገዛና ንምዕራብ ገጻ ስለ እትጥምት ድሕሪ ሰዓት 11 ቅድሚ ቀትሪ ከተዕርፈላ ሰይትረፍ ኮፍ ንኽትብለላ እውን ጋዶያ ዝነበረት። ድሕሪ ሰዓት 5 ናይ ምሸት ከም ልምዲ ናብ ቤት ሉላን ሰሚራን ከይበጻሕኩ ዝወዓልኩለን መዓልቲ ኣይዝከረንን እዩ። ኣብ መዓልቲ ብገምጋም ክልተ ግዜ ዝመላለሳ። ሰሚራ ከመይ ትውዕሊ? ንመበገሲ ዕላልና ይኸውን ኢለ ዝገመትኩ ሕቶ ኣበገስኩ። ተኺለ ናብ ጉዳይ ምእታው ከም ስንፍና ከይቁጸረለይ ስክፍታ ኣብ ዝባነይ ነይሩ እዩ። መስገን፣ ደሓን እየ ዳንኤል። ዘይከም ዝፈራሕክዎ ብኽምስታ ተቐበለትኒ። ፍሽኽታ ዝተሰነዮ ገጻ ንስክፍታይ ክቕንጥጦ ተፈለጠኒ። ሰሚራ፣ ደሓን ከም ዘይጸናሕኩ ዝን በልኩ። ተሊመዮ ዝመጻእኩ ሓሳባት ከም በረድ ኣብ ኢደይ ከይመክኽ ፍርሒ ነበረኒ። ኣብ ክልቴና ዝተርፍ ዘረባ ኣለኒ እሞ ጽን ኢልኪ ስምዕኒ። ርግእ ኢለ ክላዘባ መረጽኩ። ሃንደበት ግና ፍቕሪ ድዩ ሕፍረት ስምዒተይ ተለዋወጠ። ምሳይ? ኣእዳዋ ኣብ ኣፍ ልባ ጸጊዓ ሓተተት። ገጻ ዝተፈራረቐ ስምዒት ኣአንገደ። ስምዒታ ኣብ ሰንፈላል ምንባሩ ገጻ ሓበረ። እወ ምሳኺ። ዝዛረበኪ ስለ ዘለኒ ሓንሳብ ዶ ኮፍ ንበል? ሃዲኤ ፍቓድ ሓተትኩ። ጉዳየይ ሃዲኤ ክላዘበሉ እንተ ደኣ ኮይነ፣ ሓንቲ ዝነበረትኒ ምርጫ ንሳ እያ። ሕራይ፣ ቀጽል በል። ድሕሪ ምቕማጣ ብታህዋኽ ሰዓበትኒ። ንነገራት ቀልጢፍካ ናይ ምፍላጥ ባህጊ ኣለዋ። ሰሚራ፣ ዘረባ ከም ዘፍርሓኒ ርእሰይ ኣድነንኩ። ፍርሐይ ከም ደበና ክረምቲ ክብደት ወሲኹ ከም ዝዕዘም ገበረኒ። ብሉላ ገይረ ስምዒተይ ምግላጸይ ቂር ኢልኪ ክኸውን ይኽእል እዩ። እንተኾነ ግና በልኩ ካብ ዝደነንክዎ ቀኒዐ። ሓሳባተይ ድሕሪ ምግላጸይ ትኾኖ ስለ ዝተራእየኒ ክድምድም ኣይከኣልኩን። ኣንፈት ፍቕራ ንኽናዘዝ ቀሰበኒ። ብልክዕ ንዓይ እውን ደስ ኣይበለንን። ካብ ግምተይ ዘይወጸ መልሲ ሰማዕኩላ። ገጻ እውን ሓሙኽሽቲ ከም ዝተዘርዎ ፈሰመ። እሞ ልሳነይ ንዝተበገሱ ቃላት ክጠልሙኒ ተረድኣኒ። ኣምዑተይ እውን ክቃጸል ይፍለጠኒ ነበረ። ዝተበገስኩሉ ከየዕለብኩ ቃላተይ ኣብ ጫሌዳ መንገዲ ጸሚዶም ላንጋ ላንጋ ገበሩኒ። ገጸይ እውን ንእለቱ ተከዘ። እንታይ ዲኻ ኾንካ? ርብጽ በለት። ኣብ ዝተቐመጠቶ ኮይና ኣዕጠጠየት። ኣብ ገጸይ ዘስተብሃለትሉ ምስሊ ንኽትጠራጠር ዝዕድም እዩ ነይሩ። ደሓን እየ፣ እንተኾነ ግና ሕልናይ ዓገብ ስለ ዝበለንስ ብውሽጠይ ተሳቐኹ። ምድፋራ ስኢነ ዕንድ ዕንድ በልኩ። ኣብ መንጎ ድሌትን ሃረርታን ዝተቐርቀረ ልበይ ምውሳን ከም ዝሰኣነ ኣዕለበጠ። ዳንኤል፣ ጉዳይካ ከይዘርዘርካ እኮ ኣሻቒልካኒ። ሓሳብካ ከይተሰከፍካ እንዶ ግለጾ። ጉዳየይ ከይፈለጠት ክዛረብ ኣተባብዐትኒ። ነገራተይ ጋን ኮይንዋ ቀዚዛ ተረፈት። ዘረባኣ ከብደይ ሓቒፈ ንኽጽበ ዝድርኽ ሓይሊ ነበሮ። ንጸወታ ኢልና ዝሓሰብናዮ ናብ ካልእ ኣንፈት ከይሰጎመ እንከሎ ከነቋርጾ ስለ ዝደለኹ እየ። ንዘይተርፍ ካብ ዝማጻደቕ ዝበለት ክትብል ቃላተይ ሰራዕኩ። ይርሆ ይሕሰም ፍርዳ ክጽበ ነይሩኒ። ጸወታ? ሕዙን ስምዒታ ካብ ውሽጣ ፈኸም እናበለ ክነድራ ጀመረ። ገጻ እውን ውራይ ከም ዝኣተዎ ቤት ተውዛሕዛሕ በለ። ኣብ ትጽቢታ ዘይነበረ ሓሳባት ምጻሩ ከም ዝሰኣነት ኣዕገርገራ። እወ ጸወታ። ኣስተንፈስኩ ግብረይ ስለ ዘሕፈረኒ። እቲ ሉላ ኣንፈት ዝሃበትኪ፣ ኣነ ድማ ዝሓተትኩኺ ኩሉ ንጸወታ ኢልና ዝገበርናዮ ምዃኑ ክነግረኪ ኣለኒ። ብውሽጠይ ጎጻጒጹ ዝወጸ መንደረጋሕ ትንፋስ ፈለኹ። ብዛዕባይ እንተኾይኑ ንሉላ ዝወርዳ ኣደራዕ ኣይሓሰብኩሉን። እንታይ? ንጸወታ ክትብሉስ ብኽብረይ ክትጻወቱ? ሕርቃን ሰርሰራ። ትዕግስታ ምስኣ ኣይነበረን። ኣብ ጋህዲ እናሃለወት ሕልሚ ዝሰረራ ኮይኑ ተሰምዓ። ካብ ልሳነይ ናጤባ ዝወደቓ ዘረባ ካብ ዝተቐመጠቶ ኣተንስኣ። ኣታ ከመይ ዝኣመሰልኩም ደፋራት ኢኹም ንስኹም? ኣታ ክንደይ ትጭክኑ? ንዝተጎድአ ልበይ ክንዲ ምድባስ ድዩ እዚ ኩሉ ደራዕ? ገጻ ተለዋወጠ። ብጸወታ ኣምሲለ ክውንነኪ ምሕሳበይ ንስንፍናይ ዘርኢ እዩ ሰሚራ። ተበግሶይ ግና ንሕማቕ ዘይኮነ ንሰናይ እዩ ነይሩ። ክጎድኣኪ ዘይኮንኩ ንዝተጎድአ ልብኺ ከጥዒ እዩ ትጽቢተይ። ትምኒተይ ከይቁጸ እናተሰከፍኩ ግብረ መልሰይ ወንጨፍኩ። ትም በል በጃኻ። ቅንዕና እንተዝነብረካ ብጸወታ ዘይኮነ ብግሉጽነት ኣገባብ እንተተቐርበኒ እዩ ከዕውተካ ዝኽእል ነይሩ። ንስኻ ግና ብጸወታ ምስልካ ክትፍትነኒ እሞ ብኡ ጌርካ ድማ ንኽብረይ ክትጻወተሊ እዩ ነይሩ ዕላማኻ። ስምዒታ ጎስያ ቀረበት። ኣይኮነን። ተጓዳኢ ስምዒት ኣብ ሙሉእ ኣካላተይ ተዘርወ። ሰሚራ በጃኺ ንልክሒ ሕማቕ ኣይትሕሰቢ። ከም ዝጎዳእኹኺ ይርድኣኒ። እንተኾነ ሕጂ ንኹሉ ገዲፈ ነጺሀ ኣፍቂረኪ ስለ ዘለኹ ሰናይ ዝኾነ መልሲ ከይጽበ ኣለኹ። ንውሽጣ ክንድቲ ዝጎዳእክዎ ክድብሶ ድልው ነበርኩ። ልበይ ፍቕሪ ጨንጊዓ ምሳኺ ስለ ዝጠበቐት ህይወተይ ዳግም ናተይ ኣይኮነትን። ሰሚራ፣ ፍቕሪ ንገዛ ርእሳ ትምጦ እምበር ኣይትሽመትን እያ። ስለዚ ምስ ልብኺ ክቐርብ ይደሊ ኣለኹ። ናብ ኑዛዜ ገጹ ዝቐረበ ሓሳብ ኣቕረብኩ። ትንበሊ ኣኽለካ ኣምሰሉ። ዘይምስሉ ሒዙ ዝጓዓዝ ሰብ እኳ ይብርሃኒ። ጸርፊ ኣኸቲላ ገናሓትኒ። ክትወቕሰኒ ዘገደዳ ጉዳይ መጺዋ። ኣታ እንታይ ኮይነ ደ ተሰሚዕካ ክሳብ ክንዲ ዝበደል ኣብ ርእሰይ ከተዝንብ ተበጊስካ? ወይለይ ዳንኤል፣ ንሕቶኻ ተቐቢለየ ነይረ እንተዝነብርከ። ኣታ ንዓኻ እንዴ ዘረበካ ዘለኹ? ምንጽርጻራ ንቐልባ ከም ዝንህር ገበሮ። ስምዒታ ከም ህላላ ኣድጊ ተሓዚ ነበሮን። ወሸለ ልበይ ኣውዲቐም ተቐበልኩኺ። ባህገይ ስለ ዝነበረ ከየላበኹ መለስኩ። እንተኾነለይ ንፍቕሪ ዝዕድም ስምዒት ኣርኣኹ። እንቋዕ ኣባ ተጋጊ ተቐበልኩኻ። ብፍቕሪ ዶ ጸወታ ኣሎ እዩ ወደይ? ርእሳ ነቕኒቓ ናብ ቤታ ኣተወት።